ሰላም ሰላም ናይ ቻናለይ ተኸታተልቲ፣ ከመይ ትኾኑ? ሎማዓንቲ ሒዘልኩም መፅየ ዘለኹ ኣርእስቲ ክዕወቱ ዘይክእሉ ሰባት ኣዘውቲሮም ዝጥቀምዎም ቃላት ዝብል እዩ። ዓወት ናይ ኣተሓሳስባ ውፅኢት እዩ። ናይ ይከኣል ዝብል መንፈስ ውፅኢት እዩ ማለት እዩ። ንኽንዕወት ኣብ ውሽጥና ይከኣል እዩ ዝብል ነገር ክህሉ ኣለዎ። ክዕወቱ ዘይክእሉ ሰባት ኣዘውቲሮም ይከኣል እዩ ኣይብሉን እዮም። ሎማዓንቲ እምበኣር ክዕወቱ ዘይክእሉ ሰባት ኣዘውቲሮም ዝጥቀምዎም ቃላት እንታይ ከም ዝኾኑ ክንርኢ ኢና። ሓቢርኩም ምሳይ ንኽትጸንሑ ብኽብሪ ይዕድም። ናይ መጀመርያ ዝጥቀምዎ ቃላት እንታይ እዩ? ጽባሕ ክጅምር እየ ዝብል እዩ። ክዕወቱ ዘይክእሉ ሰባት ኩሉ ግዜ ጽባሕ ክጅምር እየ ይብሉ። ብዙሓት ድሌታት ክህልዎም ይኽእሉ እዮም። ኣብ መፈጸምታ ከብጽሕዎም ዝደልዩ ነገራት ማለት እዩ። ክዕወቱሎም ዝደልዩ ነገራት። ግን ኩሉ ግዜ እንታይ ይብሉ? ጽባሕ ክጅምር እየ። ኣብ ሎሚ ኮይኖም ጽባሕ ይብሉ፣ ኣብ ጽባሕ ኮይኖም እውን ጽባሕ ይብሉ። ዝጅምሩሉ መዓልቲ ኣየቐምጡን እዮም ማለት እዩ። ካልኣይ፣ ክዕወቱ ዘይክእሉ ሰባት ናተይ ጌጋ ኣይኮነን ይብሉ። ባዕሎም ንዝፈጸምዎ ጌጋ ኩሉ ግዜ ናብ ሰብ እዮም ዝጥቁሙ። ከም ህፃን ወይ ከዓ ቆልዓ ጌግኦም ኣይኣምኑን እዮም። ኩሉ ግዜ ኣነ ኣይኮንኩን እከለ እዩ ኢሎም ናብ ሰብ እንዳጠቆሙ ከይበሰሉ ዝነብሩ እዮም ማለት እዩ። ሳልሳይ፣ ክዕወቱ ዘይክእሉ ሰባት ዝጥቀምዎ ቃል ኣይክእልን እየ ዝብል ቃል እዩ። ገና ምንም ከይፈተኑ፣ ከይጀመርዎ ሓደ ነገር ኣይክእልን እየ ዝብል ዓጻዊ ዝኾነ መልሲ እዮም ዘቐምጡ። ኩሉ ነገር ናይ ምፍታን ውጽኢት ምዃኑ ኣይፈልጡን እዮም። ወይ ኮላይ ሓደ ነገር ንኽፍትኑ ድሉዋት ኣይኮኑን። ራብዓይ፣ ክዕወቱ ዘይክእሉ ሰባት ዝጥቀምዎ ቃል እንታይ እዩ? ግዜ የብለይን ዝብል እዩ። ግዜ ባዕልና ኢና መደብ ነውፅአሉ። ንግዜና መደብ ብምውፃእ ንጥቀመሉ። እዞም ክዕወቱ ዘይክእሉ ሰባት ግን ግዜ የብለይን ብምባል ንባዕሎም ዘእምኑ እዮም ማለት እዩ። ምንም ዓይነት ናይ ግዜ መደብ የብሎምን። ስለዚ ክዕወቱሉ ዘይክእሉ ምኽንያት እንታይ እዩ? ግዜ የብለይን ዝብል ቃል ከም ምኽንያት ገይሮም ስለ ዝወስዱ ዝደልይዎ ነገር ኣብ መፈጸምታ ከብጽሑ ኣይክእሉን እዮም። ሓምሻይ፣ ክዕወቱ ዘይክእሉ ሰባት ዝጥቀምዎ ቃል እንታይ እዩ? ደኺሙኒ ዝብል ቃል እዩ። ኩሉ ሰብ ክደክም ይኽእል እዩ። ንሰርሕ፣ ንደክም። ግን ምስ ደኸመና ከዓኒ ንዓርፍ ወይ ኮላይ ኩነታት ንቕይር። ምስ ዓረፍና ሓድሽ ኮይንና ብእኹል ጉልበት ሪፍሬሽድ ኮይንና ንትስእ ማለት እዩ። ስለዚ እዞም ክዕወቱ ዘይክእሉ ሰባት ግን ድኻም ከም ምኽንያት ገይሮም ብምውሳድ ደኺምኒ ዝብል ቃል ኩሉ ግዜ ኣዘውቲሮም ይጥቀሙ ማለት እዩ። ሻድሻይ፣ ዕድለኛ ኣይኮንኩን ዝብል ቃል ኣዘውቲሮም ይጥቀሙ። ዕድል ባዕልና ኢና ንፈጥራ። ሎቶሪ እንድሕር ቆሪጽና እዩ ክበጽሓና ዝኽእል። ናብ ዕድል ኩሉ ግዜ ባዕልና ክንጽጋዕ ኣለና። እዞም ክዕወቱ ዘይክእሉ ሰባት ግን ኣዘውቲሮም ዕድለኛ ኣይኮንኩን፣ ህይወት ዘዳለወቶም ይመስሎም። ናብ ዕድል ኣይጽግዑን እዮም፣ ዕድለኛ ኸኣ ክኾኑ ኣይክእሉን እዮም። ስለዚ እዞም ዝረኣናዮም ሽዱሽተ ቃላት ክዕወቱ ዘይክእሉ ሰባት ዝጥቀምዎም፣ ጽባሕ ክጅምር እየ፣ ናተይ ጌጋ ኣይኮነን፣ ኣይክእልን እየ፣ ግዜ የብለይን፣ ደኺምኒ፣ ዕድለኛ ኣይኮንኩን ዝብሉ ቃላት ክዕወቱ ዘይክእሉ ሰባት ዝጥቀምዎም ቃላት እዮም። ክቡራት ናይ ቻናለይ ተኸታተልቲ፣ ናይ ሎማዓንቲ መደበይ ነዚ ይመስል ነይሩ። ብዘቕረብክዎ መደብ ዝተሰማዓኩም ነገር ኣብ ኮሜንት ጸሓፉለይ። ኣብ ቀጻላይ ብኻልእ መደብ ክንራኸብ ኢና። ላይክ፣ ሼር፣ ሰብስክራይብ ምግባር ከይትርስዑ። ሓቢርኩም ምሳይ ስለ ዝጸናሕኩም የቐንየለይ። ሰላም ኩኑ።